ሰላም ኣሕዋት፣ ከመይ ቀኒኹም? ኣብዛ ቪድዮ ብዛዕባ ከም ሰብ ኮይንና ኣብ ዓለም ምህላውና ንምንታይ ዕላማ እዩ፣ ብኸመይ ተለዊጥና ናብ ሸቶና ንበጽሕ፣ ብዛዕባ ዘይተጸዋዋርነትን ሳዕቤናቱን፣ ብዛዕባ ወገነይ ወገንካን ሳዕቤናቱን ክዛረብ ክፍትን እየ። መጀመርታ ከም ሰብ መጠን ኣብዛ ዓለም እዚኣ ሰብ ኮይነ ምህላወይ ንምንታይ ዕላማ እዩ? ወይ ንምንታይ ዕላማ እያ ተፈጢረ ዘለኹ? ኣብ ህይወተይ ክበጽሖ ደልየ ዘለኹ ናይ መወዳእታ ሸቶኸ እንታይ እዩ? ኢልና ኩሉ ግዜ ከም ሰባት ክንሓስብ ምስ እንጅምር፣ ህይወትና ኣበይ ነይራ? ኣብዚ ሕጂ ደረጃ ኣብ ምንታይ ኣላ? ንመጻኢ ኸ እንታይ ክትከውን ትደሊ ኣላ? ኢልና ክንሓስብን ክነሰላስልን ክንጅምር ኢና እሞ፣ ከምዚ ኢልና ክንሓስብን ክነሰላስልን ምስ ጀመርና ድማ፣ ነቲ ንዕላማናን ንህይወትናን ከዐውታ ዝኽእል ነገራት ከነለሊ ዓቕምን ብቕዓትን ንረክብ እሞ፣ ንለውጥን ንዕቤትን ንብገስ ማለት እዩ። ሕጂ ብዛዕባ ባህርያት ክዛረብ እየ። ባህርያት ክንብል ከለና፣ ኩሉ ግዜ ንዓና ብዘይርድኣና መንገዲ ብተደጋጋሚ እነዘውትሮ ወይ ድማ እንሓስቦ ስምዒታት ናትና፣ ከምኡ እውን ብተደጋጋሚ እንገብሮ ኣብ ህይወትና የርብሓና ኢልና ዝሓሰብናዮ ነገራት ምድግጋም እዩ ማለት እዩ። እዚ እንታይ ንብሎ? ሃቢት ንብሎ። ሕጂ እዚ ሃቢት እዚ ብብዝሒ ንደጋግሞ፣ ንደጋግሞ፣ ንደጋግሞ እሞ ኣካላትና ካብ ኣእምሮና ንላዕሊ ነገራት ናይ ምግባርን ናይ ምስልሳልን ብቕዓትን ዓቕምን ኣጥርዩ ኣሎ ማለት እዩ። ስለዚ እንገብሮ ነገራት ኩሉ ግዜ የእምሮና ዘይኮነ ዝእዝዘና፣ እንታይ ደኣ ኣካላትና እዩ ዝእዝዘና ማለት እዩ። ከምዚ ክንብል ከለና እንታይ ማለት እዩ? ንኣብነት መዓልታዊ ፌስቡክ ትጥውቕ፣ መዓልታዊ ንዓይ የድልየኒ ዝበልካዮ ፕሮግራማት ትርኢ፣ መዓልታዊ ንግሆ ተሲእካ ኢመይል ናትካ ቸክ ትገብር። ስለዚ እንታይ ኮይኑ ኣሎ እዚ ማለት እዩ? የእምሮና ደይኮነ ንኣካላትና ዝእዝዞ ዘሎ፣ ኣካላትና ነገራት ናይ ምግባር ካብ መጠን ንላዕሊ ተለማሚዱ ኣሎ ማለት እዩ። ስለዚ እዚ ድማ ሪኮርድ ናይቲ ሕሉፍ ህይወትና ኮይኑ፣ ደቂ 35 ዓመት ክንበጽሕ ኮልና፣ 95 ሚእታዊት ካብቲ ኩሉ እንገብሮ ነገራት ብምሉእ ምስ ምንታይ ዝተተሓሓዘ ይኸውን ማለት እዩ? ምስ ሕሉፍ ናይ ህይወትና ይተሓሓዝ ማለት እዩ። ስለዚ ብኡ መጠን ድማ ልክዕ ከምዚ ናይ ኤሌክትሪክ ሰርኪትስ ናይ ኮምፒውተር፣ የእምሮና ምስ ዝተፈላለየ ሰባት ኣብ ሕሉፍ ህይወትና ማለት እዩ፣ ምስ ዝተፈላለየ ቦታታት፣ ምስ ዝተፈላለየ ነገራት ዝተተሓሓዘ እዩ ማለት እዩ። ስለዚ ብኡ መጠን እቲ ኤነርጂ ናይ ኣካላትና ናብ ምንታይ ይጠፍእ ኣሎ? እቲ ሓይሊ ማለት ናብቲ ናይ ሕሉፍ ህይወትና ይጠፍእ ኣሎ ማለት። ስለዚ 5 ፐርሰንት ካብ ኣካላትና ጥራይ ንለውጢ ዝብገስ ኮይኑ ይጸንሕ እሞ፣ ደቂ 35 ዓመት ምስ ኮና ክንልወጥ ኣብ እንሓስበሉ ግዜ፣ ነገራት ብብዝሒ ኣካላትና ስለ ተለማመዶ ክንልወጥ ወይ ድማ ክንገድፎ ኣዝዩ የጸግመና ማለት እዩ። ምኽንያቱ እቲ 95 ሚእታዊ ዝኣክል ካብቲ ኤነርጂ ወይ እቲ ሓይሊ ናትና ኣብቲ ዝሓለፈ ናይ ህይወትና ይነብር ስለ ዘሎ ወይ ድማ ኣብኡ ነጥፍኦ ስለ ዘለና ማለት እዩ። ክንልወጥ እንተኾይና እንታይ ኢና ክንገብር ዘለና? ንኣብነት ሎሚ መዓልቲ ኢድካ ፌስቡክ ንክትጥውቕ ወይ ክትከፍት ይእዝዘካ። ዘይጠቕመካ ምዃኑ እኮ ትፈልጥ ኣለኻ። ግዜኻ ይጥፍኣልካ ከም ዘሎ እኮ ትፈልጥ ኣለኻ። ስለዚ እንታይ ክነለማምዶ ኣለና ንእምሮና ማለት እዩ? ኖ፣ ሎሚ መዓልቲ ፌስቡክ ኣይትርእን ኢኻ ኢልና ንኣካላትና ክንእዝዞ ክንክእል ኣለና። ኖ፣ ነብሰይ ሎሚ መዓልቲ ኣብ ዘየድልየኪ ነገራት ኣይክትዋፈርን ኢኺ ኢልኪ ኢሉ ክእዝዞ ከም ዝገብሮ ንኣካላትና ክንምህሮ ክንክእል ኣለና ንሓንጎልና ማለት እዩ። ስለዚ ኮፍ ኢልና ረጊእ ኢልና ምንሕሰብ፣ ኦኬ፣ ኣነ እንታይ ይገብር ኣለኹ? ኣብ ህይወተይ ክበጽሖ ደልየ ዘለኹ ነገራት ከ እንታይ እዩ? ኢልና ኩሉ ግዜ ክንሓስብን ክነሰላስልን ኣለና ማለት እዩ። ከምኡ እንተ ደኣ ኮይኑ እንታይ ክንገብር ኣለና? ለውጢ ኩሉ ግዜ ባዕሉ ዝመጸና ዘይኮነ፣ ለውጢ እንታይ እዩ? ኣብ ኣእምሮና እዩ ዝብገስ ማለት እዩ። ባዕልና ክነምጽኦ እንኽእል ነገር እዩ። ህይወት ምቅርቲ ድያ ክትከውን ወይ ድማ መራር ድያ ክትከውን ኣባና እዩ ዝምርኮስ ማለት እዩ። በቲ ንሕና እንወስዶ ምርጫታት ኣብ ህይወትና ኩሉ ግዜ ቀሊል ዝበሃል ነገር ከም ዘየሎ ፍሉጥ እዩ። ሓንቲ ኣበሃህላ ኣላ ንኣብነት ደስ ትብለኒ፣ ክትልወጥ እንተ ደኣ ኮይንካ ኩሉ ግዜ ዓራትካ ብምንጻፍ ጀምር ትብል ማለት እዩ። ምኽንያቱ ዓራትካ ኣንጺፍካ ትኸይድ፣ ኣብቲ ዕላማኻ ወይ ድማ ሸቶኻ ክትሃርም ክትወጽእ ከለኻ ደገ ከምቲ ዝሓሰብካዮ ኮይኑ ምስ ዘይጸንሓካ፣ ኣትሊስት ገዛኻ ትምለስ እሞ እታ ዓራትካ ተነጺፋ ትጸንሓካ ብኡ መጠን ድማ እንታይ ትገብር? ተሓጒስካ ትድቅሳ ማለት እዩ። ስለዚ ንጽባሒቱ ብሓድሽ ኤነርጂ ወይ ድማ ብሓድሽ ሓይሊ ተበጊስካ ናብቲ ዕላማኻ ክትበጽሕ ትደሊ። ዕላማ ክንብል ከለና እንታይ ማለት እዩ? ኦፍ ኮርስ ኩሉ ሰብ ክበጽሖ ዝደሊ ዕላማ ኣብ ህይወቱ ኣለዎ። ሕስብ እንተ ደኣ ኣቢልናዮ፣ እዞም ብምሉኦም ክኢላታት ይኹኑ ምህዞታት ገይሮምልና ዘለዉ፣ ንዓለምና ዝጠቕማ ዘሎ ኣብዚ ግዜ እዚ ካባና ዝምልጽ የእምሮ ስለ ዘለዎም ኣይኮነን። እንታይ ደኣ እቲ የእምሮኦም ኣብ ምንታይ መዓላ ከውዕልዎ ከም ዘለዎም ስለ ዝፈለጡ ጥራይ እዩ ማለት እዩ። ንኣብነት ቶማስ ኤዲሰን እንተ ደኣ ርኢናዮ፣ ነዛ ልቺ እዚኣ ክምህዛ ከሎ ሎም መዓልቲ ብርሃን ኮይናትና ዘላ፣ 1000 ግዜ ዝኣክል ወዲቑ እዩ ከይሰርሓ ማለት እዩ። ግን እንታይ ነይርዎ? ክሰርሓ እየ ኢሉ ኮሚትድ ስለ ዝነበረ ኣብቲ ዕላምኡ መወዳእቱ ተዓዊቱ። ህይወት ድማ ልክዕ ከምኡ እያ። 10 ግዜ ትወድቕ፣ መበል 11 ግዜ ክትዕወት ኢኻ። 20 ግዜ ትወድቕ፣ መበል 21 ግዜ ክትዕወት ኢኻ። 100 ግዜ ትወድቕ፣ መበል 101 ግዜ ክትዕወት ኢኻ ማለት እዩ። ስለዚ እንታይ ክንሓስብ ኣለና? ኣብ ሸቶና ክንበጽሕ እንተ ደኣ ኮይና ኩሉ ግዜ ግራጁዋል፣ ቀስ ብቀስ ምዃኑ ክንፈልጥ ክንክእል ኣለና። ሎም መዓልቲ ንእሽተይ ትረክብ፣ ንጽባሒቱ ንእሽተይ ትምልኣላ፣ ድሕሪ ጽባሒቱ ከምኡ እንዳበልካ ኣብቲ ናይ መወዳእታ ሸቶኻ ክትዓቢ ወይ ድማ ክትበጽሕ ትኽእል ኢኻ። እስከ ሕስብ ነብሎ። ኣብ ዝተፈላለየ ቦታታት መጺና ኣለና ካብ ሃገርና። ንኣብነት ብዛዕባ ናይ ኤውሮጳ ክዛረብ እንተ ደኣ ኮይነ፣ ኣትሊስት ብቴክኖሎጂ ይኹን ብኻልእ ነገራት ካባና ኣዝዩ ሰጒሙ ዘሎ ሕብረተሰብ እዩ ማለት እዩ። ኣብዚ ሕብረተሰብ እዚ ክንመጽእ እንተ ደኣ ኮይና እንታይ ኢና ክንገብር ዘለና? ሓደ ክንርድኦ ዘለና፣ ህይወት ኩሉ ግዜ is full of challenges and obstacles። ኩሉ ግዜ ብድሆታትን መሰናኽልን ኣብ ህይወት ኣሎ። ናብ ዕላማኻ ክትበጽሕ ጥጡሕ እዩ ዝበሃል ነገር የለን። ነቲ ጥጡሕ ዘይኮነ መንገዲ ግን ናትካ ሓላፍነት እዩ ንኽተጣጥሖ ንዑ ማለት እዩ። ስለዚ ኣብዚ መጺና ኣለና። ሲስተም በይኑ እዩ፣ ኣካይዳ ናይቲ ሃገር በይኑ እዩ። ቋንቋ ኣለና፣ ናይ ባህሊ ፍሉይነት ኣለና። እዚ ንባዕሉ እንታይ እዩ? ብድሆታትን መሰናኽልን እዩ ማለት። ስለዚ ናብዚ ክንበጽሕ እንተ ደኣ ኮይና ጥር ኢልካ ኦኬ ዝበሃል ነገር የለን። እንታይ ክትገብር ኣለካ? ብተዓጻጸፈ ሓይልን ናህርን ክትጽዕርን ክትሰርሕን ጥራይ ዘለካ ማለት እዩ። ከምኡ እንተ ደኣ ጌርካ ጥራይ ካብዚ ክትዕወት ትኽእል። ኦኬ፣ እቲ ዘዕውተና ነገራት እንተ ደኣ ፈሊጥና ኣለና እሞ ከኣኒ ክንብገስን ክንሰርሕን ከም ዘለና እንተ ደኣ ፈሊጥና እንታይ ኢና ክንገብር ዘለና? ኩሉ ግዜ ነእምሮና ዘዕብዮን ዝልውጦን ነገራት ኢንፎርሜሽን ክንእክበሉ ክንክእል ኣለና ማለት እዩ። ሓደ ንፉዕ ሓረስታይ እንታይ እዩ ዝገብር? ሓንቲ ኣብነት ክህበኩም እየ። ኩሉ ግዜ እንታይ እዩ ዝገብር? መጀመርታ ነቲ መሬት ናቱ የለስልሶ፣ ይድኩዖ ማለት እዩ። ብድሕሪኡ ዝተመረጸ ዘርኢ የምጽእ። ብድሕሪኡ እንታይ ዝገብር? ከናሌታት ናይ ማይ ይገብረሉ። ነቲ ጻህያይ ኣብኡ ዘሎ፣ ነቲ እኽሊ ሓኒቑ ክሕዞ ዝኽእል ይኹን ኣእማን ካልእ የልግሶ። ብኡ መጠን ድማ ክሳብ መወዳእታ ይከናኸኖ እሞ ጽቡቕ ምህርቲ ይረክብ ማለት እዩ። ኣእምሮና ድማ ልክዕ ከምኡ ጌርና ንሕሰቦ። ኣእምሮና ልክዕ ከምቲ ግራት ጌርና እሞ ንሕሰቦ። ነዚ ኣእምሮና ድማ ልክዕ ከምቲ ግራት ክንዕብዮ ክንድክዖ ናትና ሓላፍነት እዩ ማለት እዩ። ንሕና ኢና ክነዕብዮ ዘለና ኣእምሮና። ነቲ ካብ ተፈላለየ ቻነልስ፣ ካብ ተፈላለየ ቦታ ነምጽኦ ኢንፎርሜሽን ወይ ድማ ሓበሬታ፣ ንሱ ኸኣ ከም ዘርኢ ጌርና ንሕሰቦ። ሎሚ ሽግር ኮይኑ ዘሎ እኮ እንታይ እዩ? ዘድልየካን ዘየድልየካን ኢንፎርሜሽን ካብ ተፈላለየ ቦታ ትእክብ እሞ፣ ኣይናይ እቲ ቁኑዕን ኣይናይ እቲ ዘይቁኑዕን ኣብ ምልላዩ፣ ኣብ ምምማዩ እውን ትጽገመሉ ደረጃ በጺሕና ኣለና ማለት እዩ። ንኣብነት ኣብ ዓድና ድሽ ክትተክል ከለኻ ናብ ኣራብሳት ዲኻ ተጠምታ፣ ናብ ናይልሳት ዲኻ ተጠምታ፣ ናብ ዩሮሳት ዲኻ ተጠምታ፣ ናበይናይ ሳተላይት፣ ካበይናይ እንታይ ዓይነት ቻነል ክስሕበልካ ከም እትደሊ ፈሊጥካ መሪጽካ ሳተላይት ኢኻ ናብኡ ተጠምታ ማለት እዩ። ህይወትና ድማ ልክዕ እቲ ድሽ ናይ ህይወትና ናብቲ ንህይወትና ከዕብያ ዝኽእል ወይ ድማ ናብቲ ንህይወትና ከማዕብላ ዝኽእል ሳተላይት እንተ ደኣ ከነጠምቶ ዘይክኢልና፣ እቲ ፍርያቱ ካብ ማንም ስውር ኣይኮነን ማለት እዩ። ስለዚ እንታይ ክንገብር ኣለና? ምሩጽ ዘርኢ ክነእቱ ክንክእል ኣለና። ዝተፈላለየ ዓይነት ዘርኢ እዩ ዘሎ። እንታይ ዓይነት ዘርኢ ትመርጽ ግን ናትካ ምርጫ እዩ ኣብ ሰዓት እዚ ማለት እዩ። ኦኬ፣ ሕጂ ሓደ ዝጠቕመና ዘርኢ ወይ ድማ ዝጠቕመና ንህይወትና ኢንፎርሜሽን ሓበሬታ ኣኪብና ኣለና ንበል። ነዚ ክትዕብዮን ኣብ ግብሪ ከተውዕሎን ድማ ናትካ ሓላፍነት እዩ ማለት እዩ። ክትሰርሕ ኣለካ፣ ክትልወጥ ኣለካ። ክትሰርሕ እንተ ደኣ ኮይንካ፣ ክትዕወት እንተ ደኣ ኮይንካ፣ ምስ ዕዉታት ሰባት ክትከይድ ኣለካ። ሎመዓልቲ ኣበየናይ ዓንኬል ኢኻ ዘለኻ? ወዲ ይኹን ጓል እንታይ ክገብር ኣለዎ? ህይወቱ ክምርምር ክኽእል ኣለዎ። ኩሉ ግዜ ሽግር ኮይኑ ዘሎ ኣብ ሓደ ኮምፎርት ዞን ትህሉ እሞ፣ ኮምፎርት ዞን ክብል ከለኹ ናይ ምቾት ዞን ማለት እዩ። እዚ ከዓ እንታይ እዩ? ምስ ሓደ ዓይነት ኣተሓሳስባ ዘለዎም ምስ ናትካ ዝኸይድ፣ ምስ ሓደ ዓይነት ባህርያት ዘለዎም ዝኸይድ፣ ድሕሪ ግዜ ምስ ተለማመድካዮ እንታይ ይኸውን ማለት እዩ? እሱ ቁኑዕ ጥራይ ኮይኑ ይረኣየካ ማለት እዩ። በታ ግሩፕ ትጥምቶ ጌርካ ድማ ንኻልእ ትሪኦ እሞ እታ ናትካ ቁኑዕ ኮይኑ ይስምዓካ። ኦኬ፣ ነብስኻ ክትፈልጥ ትደሊ እንተ ደኣ ኮይንካ ወይ ነብስኻ ክትፈልጥ ትደሊ እንተ ደኣ ኮይንኪ፣ ካብዛ ጉጅለ ግልል ንበል እሞ ካብዛ ናይ ኮምፎርት ዞን፣ እዛ ጉጅለ እዚኣ እንታይ ኣኮምፕሊሽ ትገብር ኣላ ወይ እንታይ ትገብር ኣላ ኣብ ዕላማኣ ንክትበፅሕ ወይ እንታይ ዓይነት ዕላማ እያ ሓንፂፃ ትጓዓዝ ዘላ ንርኣያ፣ ካብቲ ጉጅለ ወፂና ማለት እዩ። ብድሕሪኡ ነብስኻ ሕተታ፣ ልክዕ እሱ ድዩ ዘድልያ ንህይወተይ? ሰብ ኮይነ ምፍጣረይ እዚ ድዩ ንዓይ ዘድልየኒ? እሱ ድዩ ናይ መወዳእታ ህይወተይ? ስለዚ እንታይ ክንሓስብ ክንክእል ኣለና? ነፍሲ ወከፍ ሰብ ጓል ይኹን ወዲ ፖቴንሻል ኣለና ማለት እዩ። ካብዚ ናይ ሱፐር ኮምፒውተር ዝዓቢ ዝተዓፃፀፈ የእምሮ ኣለና ከፍሪ ዝኽእል ማለት እዩ። ስለዚ ነፍሲ ወከፍ ሰብ ታለንት ድዩ፣ ነፍሲ ወከፍ ሰብ ጸጋ ኣለዎ ኣብ ውሽጡ። ነዚ ጸጋ እዚ ግን ኣብ ግብሪ ክተውዕሎን ዘይክተውዕሎን ናትካ ምርጫ እዩ ማለት እዩ። ስለዚ ክትሰርሕ ኣለካ፣ ክትብገስ ኣለካ፣ ምስ ከዕውተካ ዝኽእል ሰብ ክትከይድ ክትክእል ኣለካ ማለት እዩ። ምስ መን ትኸይድ ኣዝዩ ወሳኒ ኣብ ህይወትና። ስለዚ እቲ ዓንተቦይ ዝበልክዎ እቲ ቻለንጅስ ኤንድ ኦብስታክልስ ምስዚ ኣብዚ ዘሎ ሕብረተሰብ ክንጎይ እንተ ደኣ ኮይንና ልዕሊኦም ክንሰርሕ፣ ልዕሊኦም ክንመሃር፣ ልዕሊኦም ክንፅዕር ክንክእል ኣለና ማለት እዩ። ኦኬ፣ ሎሚ መዓልቲ ኣብዚ ግዜ እዚ ንሓንጎልና ገዚእዎ ዘሎ እንታይ እዩ? ከም ኤርትራዊ መጠን ሓንጎልና ገዚእዎ ዘሎ እቲ ንዓና ዘርባሓና ነገር ድዩ? ምክንያቱ ገዚእና ዘሎ እንታይ ፖለቲካ፣ ገዚእና ዘሎ ወገነይ ወገንካ፣ ገዚእና ዘሎ ካልእ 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 ነገራት ማለት እዩ። ኢማጂን እሞ ረኣይዎ፣ ሓደ ሰብ 60 ዓመት እንተ ደኣ ኣብ ዓለም ክነብር ዕድመ ተዋሂብዎ፣ 8 ሰዓት እንተ ደኣ ደቂስና 20 ዓመት ኣብ ምንታይ ነሕልፎ ኣለና? ኣብ ድቃስ ነሕልፎ ኣለና ማለት እዩ። ብኡ መጠን ድማ ካብቲ ግዜኻ ናብ ካልኦት ሰባት ኢንቨስት ትገብሮ እንተ ደኣ ኣለኻ ኮይንካ ኣብ ክንዲ ኣብ ነብስኻ ትገብሮ፣ ብኡ መጠን ከዓ ዕድሜና ንሕፅር ኣለና ማለት እዩ። ስለዚ እተን ትርጉም ዘለወን ንህይወትና ከርብሓና ዝኽእላ ግዜ ኣዝየን ውሕዳት ይኾና ኣለዋ ማለት እዩ። ስፔሻሊ መንእሰይ ወለዶ ስማርት ክንከውን ኣለና፣ ክንሓስብ ኣለና ማለት እዩ። ገሊኡ ሰብ ንዕላማ ዕላማ ኣለዎ። እቲ ዕላማ ኸ እንታይ እዩ? ናብቲ ደረጃ ንሱ ክበፅሖ ዝጥምቶ ዘሎ ንክበፅሕ፣ ባዕሉ ክበፅሕ ስለ ዘይክእል ንዓኻ ንመንእሰይ ወለዶ እንታይ እዩ ዝገብረካ ማለት እዩ? ጅሆ ይሕዘካ። በዚ መሰረት ድማ ብፖለቲካ፣ ብዓሌታውነት፣ ብሃይማኖት፣ ብካልእ ነገራት ገዚኦም ይሕዝኹም ኣለዉ እሞ መፍትሒ ሽግሮም ይገብርኹም ኣለዉ። But you have to be smart. ስማርት ክንከውን ኣለና። ንዓኻ ዘድልየካ ብትኽክል ንሱ ድዩ? ኦኬ፣ ከም ሰብ መጠን እኮ ዝደለኻዮ ክትድግፍ፣ ዝደለኻዮ ክትኣምን፣ ዝደለኻዮ ድላይካ ክትገብር ንሱ ድዩ ዘድልየካ ከም ሰብ መጠን? እዚኣ ናብ ምንታይ ክትወስደና? ናብታ ኢንቶለራንስ ዝብል እኳ ዘይተፃዋርነትን ሳዕቤናቱን ማለት እዩ። ምክንያቱ ሓደ ሰብ ኩሉ ግዜ ልክዕ ከምቲ ናትካ ርእይቶ ክህልዎ ኣይክእልን እዩ፣ ልክዕ ከምቲ ናትካ ኣተሓሳስባ ክህልዎ ኣይክእልን እዩ፣ ልክዕ ከምቲ ናትካ ምርጫ ክህልዎ ኣይክእልን እዩ። ኢንቶለራንስ ክብል ከለኹ ዘይተፃዋርነት ከ እንታይ ማለት እዩ? ዘይተፃዋርነት ማለት ንሓደ ሰብ ዝተፈላለየ እምነት ሃልይዎ፣ ዝተፈላለየ ኣተሓሳስባ ሃልይዎ፣ ዝተፈላለየ ረኣይ ሃልይዎ ክትቅበሎ ዘይምምራፅ ማለት እዩ። ኢንቶለራንስ ዝበሃል ማለት እዩ። ክትፃወር ኣይትኽእልን ኢኻ። ሓደ ሰብ እኮ መንግስቲ ክድግፍ ይኽእል፣ መንግስቲ ክቃወም ይኽእል፣ እምኒ ክድግፍ ይኽእል፣ ገረብ ክቃወም ይኽእል። ሰብ ናፃ ምርጫ ኣለዎ ድላዩ ክገብር ማለት እዩ። ነዚ ክርዳእ ክንክእል ኣለና መጀመርታ ብመጀመርታ ማለት እዩ። ሓደ ሰብ ናይ ግድን ከምቲ ናትካ ርእይቶ ካልእ ነገራትን ክህልዎ ግድነት ኣይኮነን። ስለዚ ንሱ ርድኢት ከነማዕብል ክንክእል ኣለና መጀመርታ። ሰብ ድላዩ ክቃወም ይኽእል፣ ሰብ ድላዩ ክድግፍ ይኽእል። እሱ ድዩ ክኸውን ዘለዎ? እሱ ጠንቂ ባእሲ ክኸውን ኣለዎ ድዩ? ሰብ እኮ ኣብዚ ዓዲ እሞ ንረኣዮ፣ ኢማጂን ካብ ዝተፈላለያ ሃገራት መፂኦም ንኣብነት ዝሰርሑ ምሳና ዝሰርሑ እንተ ደኣ ኮይኖም ማለት እዩ፣ ብደረጃ ትምህርቶም እንታይ ዓይነት ኤጁኬሽናል ባክግራውንድ፣ እንታይ ዓይነት ወርክ ኳሊፊኬሽን ኣለዎም፣ እንታይ ዓይነት ላይፍ ኤክስፔሪየንስ ኣለዎም፣ እንታይ ሰሪሖም፣ እንታይ ኣድሚዖም፣ ብኡ መሰረት ኢኻ ኣብ ስራሕ ተእትዎ። እንታይ ዓይነት ፖለቲካ ትድግፍ፣ ካበይ ናይ ዓለት ኢኻ መፂኻ፣ ካበይ ናይ ፐርሰናል ንዓይ ከምኡ ኢሉ ዝሓተተኒ ሰብ የለን ከስርሓኒ ከሎ ኣብዚ ማለት እዩ። እንታይ ዓይነት ኤጁኬሽናል ባክግራውንድ፣ እንታይ ዓይነት ናይ ስራሕ ተመክሮ ኣለካ፣ እዚ ነገራት እዚ ኢኻ ትሕተት ማለት እዩ። ምክንያቱ ንሱ እዩ ኣብ ባይታ ዘሎ። ነዚ ኢና ስማርት ክንከውን ክንክእል ዘለና ማለት እዩ። ምስዚ ኣብ ዘሎ ሕብረተሰብ ኮምፒት ክትገብር እንተ ደኣ ኮይንካ። ሕጂ ንኣብነት ኣብ ኤውሮጳ ክንደይ ሃገራት ኣለዋ? ኣስታት 445 ሚልዮን ዝኣክል ህዝቢ ብስኒት ይነብር ኣሎ ማለት እዩ። ኩሎም ሓደ ዓይነት ፖለቲካዊ ኣረኣእያ ኣለዎም ማለት ኣይኮነን። ኩሎም ሓደ ዓይነት ነገር ይድግፉ ማለት ኣይኮነን። ነዚ ነገራት እዚ ኣሳይድ ገይሮም ነቲ ንሃገሮምን ንነብሶምን ከማዕብሎምን ከርብሖምን ዝኽእል ነገራት እዮም ዝደልዩ። መጀመርታ ሓደ ሰብ ከምቲ ናትካ ኦፒንዮን እንተ ደኣ ዘይብሉ ኮይኑ እንታይ ኢኻ ትገብር? ኣብ ጣውላ ብዘተ ኢኻ ከተረድኦ ዘለካ። ኣነ ከምዝን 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 እየ ዝድግፍ፣ ኣነ ከምዝን ከምዝን እየ ዝቃወም ኢልካ እንታይ ክትገብር ኣለካ? ኮንቪንስ ክትገብሮ ክትክእል ኣለካ። እቲ ናትካ ቅኑዕ ምዃኑ ከተርእዮ ክትክእል ኣለካ። እንተዘይኮይኑ ናብ ባእሲ ናብ ካልእ ነገራት ዘምርሕ ነገር የብልካ። ስለዚ እንታይ ዓይነት ሃይማኖት ትድግፍ፣ እንታይ ዓይነት ፖለቲካ ትድግፍ፣ ካልእ ካልእ እዚ ሰብ ኣይገብረናን እዩ። ሰብ ዝገብረና እንታይ እዩ? ናይ ሰብ ኣተሓሳስባ ምስ እንሓስብ፣ ንኹሉ ሰብ ኣኽቢርና ብስኒት ምስ እንነብር፣ እዚ ሰብ ክገብረና ዝኽእል ማለት እዩ። እዚ ኸዓ እንታይ ማለት እዩ? ቶለሬት ጌርናዮ ኣለና ንኻልእ ግሩፕ፣ ንኻልእ ሰብ ቶለሬት ተፃዊርናዮ ኣለና ማለት እዩ። እዚ ኸ እቲ ኢንድ ፕሮዳክት ናቱ እንታይ እዩ? እንታይ እቲ መወዳእታ? ናብ ምንታይ ሸቶ እዩ ዘብፅሓና? ናብ ባእሲ፣ ናብ ቅርሕንቲ፣ ናብ ኩሉ ነገራት ማለት እዩ። ኣብዚ ግዜ እዚ ኢንፎርሜሽን ከምቲ ዝበልኩኹም ዝተፈላለየ ዓይነት ኢንፎርሜሽን እዩ ዘሎ። እታ ዲሽ ንህይወትና ከተርብሓ ትኽእል ግን ናብቲ ዘድልየና ኢንፎርሜሽን፣ ናብቲ ዘድልየና ሳተላይት እንተ ደኣ ዘየጠሚትናያ እሞ ንዕኡ እንተ ደኣ ዘይስሒብናዮ፣ እቲ ኢንድ ፕሮዳክት፣ እቲ ውፅኢት ናቱ ካብ ማንም ዝተሰወረ ኣይኮነን ማለት እዩ። ስለዚ ወፂኻ ብዛዕባ ካልእ ሃይማኖት ዘዛርበካ እንታይ እዩ? ወፂኻ ብዛዕባ ምስልምና ዘዛርበካ እንታይ እዩ? ወፂኻ ብዛዕባ ክርስትና ዘዛርበካ እንታይ እዩ? ወፂኻ ብዛዕባ ሓደ ጉጅለ ዘዛርበካ እንታይ እዩ? ሓደ ነገር ክንግንዘቦ ዘለና እንታይ እዩ? ኣበይናይ እምነት ሃሉ፣ ኣበይናይ ሃይማኖት ሃሉ፣ እዚ ሰብ ኣይገብረናን። እዚ ዓይነት ጥሩፍ ኣተሓሳስባ እዚ እንተ ኣለና ኮይኑ፣ ካብቲ ሂዩማን ቫልዩ ናትና፣ ካብቲ ናይ ሰብኣውነት ክብሪ ዲግሬድ ኮይና ኣለና ማለት እዩ። ሰባት ኣይኮናን ዘለና ማለት እዩ። ብእምሮና ዘይኮና ንኸይድ ዘለና፣ እንታይ ደኣ ብስምዒታትና ተመሪሕና ንኸይድ ኣለና ማለት እዩ። ሓደ ሰብ እኮ ድላዩ ክዛረብ እዩ፣ ድላዩ ክብል ይኽእል እዩ። ሰብ ግን እንታይ ክገብር ዘለዎ? ነዚ ኢንፎርሜሽን እዚ ንዓይ የድልየኒ ድዩ ክሓስብ ክኽእል ኣለዎ ማለት እዩ። ስለዚ ዘየርብሓካ እንተ ደኣ ኮይኑ ኣቋርጾ። ሕጂ ኣይትረኣዮ፣ ኮመንት ኣይትሃብ፣ ዝኾነ ነገር ኣይትግበር። ሓደ ክንግንዘቦ ዘለና እንታይ እዩ? የእምሮና ሓደ ኣዝዩ ረቂቕ ምዕቡል ምዃኑ ክንፈልጥ ክንክእል ኣለና። ምንጪ ሓጎስናን ምንጪ ጓሂናን ካብ ደገ፣ ካብ ኤክስተርናል ኢንቫይሮንመንት ኣይኮነን ክኸውን ዘለዎ። ናትና ዓለም ባዕልና ጥራይ ኢና ክንምህዛ ዘለና። ኣነ ክሕጎስ እንተ ደኣ ኮይነ፣ ሰባት ድላዮም ክብሉ ይኽእሉ እዮም፣ ድላዮም ክዛረቡ ይኽእሉ እዮም። ንሱ ንሓጎሰይ ኣይጸልዎን እዩ፣ ንሱ ኸኣ ንጓህየይ ኣይጸልዎን እዩ ማለት እዩ። ምኽንያቱ እንታይ ክንሓስብ ኣለና? We have to be smart። እንተ ደኣ ብደገ ዝመጽእ ኣዘራርባታት ንዓና ዘሐጉስ፣ ንዓና ዝሰማማዕ ኮይኑ ኮመንት ትጽሕፍ፣ ጽቡቕ ትሕጎስ ማለት እዩ። ንዓኻ ነቲ ናትካ ዲግሬድ ዝገብር ድማ ወይ ድማ ነቲ ናትካ ዘነኣእስ ነገር ተመጺኡ ትጻረፍ። እዚ እንታይ ንኸውን ኣለና ማለት እዩ? እቲ ኤክስተርናል ኢንቫይሮንመንት ካብ ኣእምሮና ንላዕሊ ዓብዩ ኣሎ እሞ ንኣእምሮና ተቆጻጺርዎ ኣሎ ማለት እዩ። ስለዚ ኣእምሮና ዘይኮነ ህይወትና ዝውስነና ዘሎ፣ እቲ ብደገ ዝመጽእ ኢንፎርሜሽን እዩ ንህይወትና ዘማእዝና ዘሎ ማለት እዩ። ከምኡ ግን ክኸውን የብሉን። ስለዚ እንታይ ክንገብር ኣለና? ሰሌክቲቭ ክንከውን ክንክእል ኣለና። ሎሚ ሎሚ መዓልቲ ግዜና ብግቡእ ክንጥቀመሉ ክንክእል ኣለና። ካልእ ክንጻወር ክንክእል ኣለና። ሰብ ጽሒፉ ድላዩ ክጽሕፍ ይኽእል እዩ፣ ድላዩ ክዛረብ ይኽእል እዩ። ተጻዋርነት ዝበሃል ክነጥፍእ የብልናን ማለት እዩ። ክንጻወር ኣለና። ብስኒት ክንነብር እንተ ደኣ ኮይና፣ እንተ ደኣ ተጻዋዊርና ኢና ከዓኒ፣ ንኻልእ ግሩፕ ቶለሬት እንተ ደኣ ጌርና ኢና ከዓኒ፣ ህይወትና ትርጉም ክህልዋ መቐረት ክንረኽበላ ንኽእል ማለት እዩ። ኣብቲ ምስኡ ዝተሓሓዝ ሳልሳይ ነጥቢ ክዛረብ እንተ ደኣ ኮይነ ከዓኒ፣ ኣብዚ ሕጂ ግዜ ገኒኑ ዘሎ ዓሌታውነትን ወገናውነትን ማለት እዩ። ካብቲ ኣዝዩ ዘሕዝን፣ ምኽንያቱ እዚ ኣተሓሳስባ እዚ ዓለምና ዝጠቕማ ነይሩ እንተዝኸውን ነይሩ፣ ቀደም ናይ ስቶን ኤጅ ኣተሓሳስባ እዩ ማለት እዩ። ኣብዚ ሕጂ መጺኻ እሞ ኸዓ ምስዚ ምዕቡል ሕብረተሰብ ተጠርኒፍካ ኣብዚ ሲ ካበይ ኣነ ኣዝዩ ሼምፉል እዩ፣ ናይ ብሓቂ ኣዝዩ ዘሕዝን እዩ ማለት እዩ። እንተ ደኣ ንስኻ እቲ ህይወት ተረዲኡካ ኣሎ፣ ብትምህርትኻ ይኹን ብኻልእ ማዕረ እቲ ኣብዚ ዘሎ ምሁር ትኽፈል ኣለኻ፣ ኣብ ሓደ ደረጃ በጺሕካ ኣለኻ። እንታይ ኢኻ ትደሊ ኩሉ ግዜ? ነቲ ከማኻ ኤርትራዊ ነቲ ዘሎ ኩነታት ክርእዮ እሞ ክነፍዕ ኣብ ገለ ደረጃ ክበጽሕ ኢኻ ትደሊ። ምኽንያቱ ሓደ ኣዝዩ ዘሕዝን ነገር እንተ ደኣ ርኢኻዮ፣ ካብ ዝተፈላለዩ ሃገራት ዝመጹ ንኣብነት ኣብዚ ኣብ ካልእ ካልእ ደረጃ በጺሑ ክትሪኦ ከለኻ፣ እቲ ናትና ሕብረተሰብ ግን ኣብቲ ታሕቲ ትሪኦ ኩሉ ግዜ ማለት እዩ። እዚ ኸዓ ከም ሰብ መጠን ኣየኹርዓካን፣ የሕዝነካ እዩ ማለት እዩ። ስለዚ እቲ ሓውኻ ክዕወት ትደልዮ ኢኻ፣ ክዕወት እንዳደለኻዮ ከለኻ ግን ብዛዕባ እቲ ዘይቀና ይወለድ ዝብሉ ስድራና፣ ዘይቀና ይወለድ፣ ዘይቀና ይወለድ ክብሉ ከለዉ፣ እቲ ምስላ ናይ ኣቦታትና ኩሉ ግዜ To the point ኣዝዩ ጽቡቕ እዩ ማለት እዩ። ሓደ ሰብ ጽቡቕ ንፉዕ እንተ ደኣ ኮይኑ፣ ህኩት እንተ ደኣ ኮይኑ፣ ኣብ ገለ ደረጃ እንተ ደኣ በጺሑ፣ ንዕኡ ንኽትበጽሕ ኢሎም ዘውጽእዎ ምስላ እዩ። ኣብ ፕራክቲካል ከኣ ኣዝዩ ደስ ዘብል እዩ ማለት እዩ። ከምኡ እዩ ክኸውን ዘለዎ። ከምኡ ኢኻ ትጽበዮ ንሓደ ሰብ ክሓተካ። ከምኡ እንዳተጸበኻዮ ከለኻ ግን ካበይ ኣከባቢ ኢኻ መጺኻ ኢሉ ክሓተካ እንተ ደኣ ኮይኑስ፣ what does it mean? እንታይ እዩ እቲ ፖይንት? ሰብ ኮይንካ እኮ ካብ ድላይካ ካብ ዝኾነ ክትመጽእ ትኽእል ኢኻ። እሱ ድዩ ሰብ ዝገብረካ? ካበየናይ ከባቢ መጺኻ ንሱ ድዩ ሰብ ዝገብረካ? እንታይ እዩ እቲ ዕላማ ናቱ? ሓንቲ ዕላል ከዕለኩም ናይ ብሓቂ ዘጋጠመኒ ማለት እዩ። ኣሎ ሓንሳብ ሓንሳብ ከምዚ ዓይነት ነገራት ትረክብ ኢኻ። ኩሉ ከምኡ ይገብር እዩ ማለት ኣይኮነን። ክንደይ ቅኑዕ ከም ዘሎ ይፈልጥ እየ ማለት እዩ። ኣብ እንዳ ኣውቶቡስ ይረኽቦ፣ ሰላም ክብሎ ከለኹ ኣነ I like to discuss ideas ደስ ይብለኒ። ምኽንያቱ እቲ ኤርትራዊ ክተርእዮ እቲ ዘሎ ኩነታት ኣብ ምንታይ ደረጃ ከመይ ገይሩ ይነፍዕ። ሰላም ምስ በልክዎ ካብታ ፖይንት እቲኣ ጀሚሩ ኣዴኻ እኮ ጓል ዓድና እያ፣ ንስኻ ሓውና ኢኻ ይብለኒ ማለት እዩ። ኦኬ፣ ጽቡቕ። ካብኡ ጀሚሩ ብዛዕባ ካልኦት ግሩፕ፣ ብዛዕባ ካልኦት እዚኦም ከምዚኦም፣ እዚኦም ከምዚኦም፣ እዚኦም ማይና ኣይኮኑን፣ እዚኦም ከምዚኦም፣ እዚኦም ከምዚኦም። I tried my best ከረድኦ፣ እዚ ዓይነት ነገራት እዚ ኣብዚ ከም ዘይከይድ፣ ትርጉም ከም ዘይብሉ፣ ንህይወትካ ዘድልያ እንታይ ምዃኑ። እቲ ፖይንት እንታይ እዩ? ኩሉ ግዜ ተጻሊኡ ከምዚ ገይረ፣ ከምዚ ገይረ፣ ምስዚ ከምዚ ተባኢሰ፣ እሱ ድዩ ዘድልየና ከም ሰብ መጠን? ሓደ ሰብ ሰፊሕ ኣእምሮ ኣለዎ ኮይኑ ንለውጢ ዝሓስብ እንተ ደኣ ኮይኑ ሓውኻ እዩ። That's it። ካብኡ ተሪፉ ግን ወዲ ዓድኻ ስለ ዝኾነ ናይ ደናቁር ኣተሓሳስባ ሒዙ ስለ ዝኸይድ ይጠቕመካ እዩ ማለት ኣይኮነን። We have to decide። ሓውኻ ከምኡ ክሓስብ ይኽእል፣ ስድራኻ ከምኡ ክሓስብ ይኽእል። ንሕና ንነብስና ተለዊጥና ከባቢና ክንልውጥ፣ ዓለም ክንልውጥ ከም ንኽእል ክንሓስቦ ክንክእል ኣለና መጀመርታ ማለት እዩ። I tried my best፣ ብዙሕ ግዜ ፈቲነ ትርጉም ከም ዘይብሉ፣ እንታይ ክገብር ከም ዘለዎ። ኦኬ፣ ኣነ እኮ ኣብ ዓደይ ስለ ዘይተምሃርኩ እዩ ዘይጠቕመኒ። ኦኬ፣ ኣብ ዓድኻ ኣይተምሃርካን፣ ኣብዚ ዕድላት ኣለዎ ክትመሃር ትኽእል ኢኻ። ስለዚ ስለምንታይ ነዚኻ ዘይትጥምት? እቲ ናይ ዓድኻ by any means ክሓልፈካ ይኽእል። ኣብዚ ግን ባይታ ኣሎ፣ ኣብዚ ክትጎይ ክትክእል ኣለካ። ስለዚ መወዳእቱ ዝርዳእ ሰብ ኣይነበረን። ከምዚ ዓይነት ዘረባ ድሕሪ ሕጂ ከየልዕሎ ብዛዕባኡ ከዓ ክዛረበኒ ከም ዘይብሉ ኣጠንቂቐዮ ማለት እዩ። ዝገብሮ ነገር ኣይነበረን፣ ኣማራፂ የለን ማለት እዩ። ምኽንያቱ የእምሮና ጽቡቕ ክንሰምዓሉን ጽቡቕ ክንሓስበሉን ለውጢ ክንገብረሉን ኢና ተፈጢርና እምበር ከምዚ ዓይነት ዘየርብሓካ ናይ ቀደም ኣተሓሳስባ ንህይወትና ትርጉም ዝህብ ኣይኮነን። ኢሮፕ እሞ ንርኣዮ፣ ኩሎም ብስኒት ይነብሩ። ካብ ተፈላለየ ሃገር መፂኡ ኣብዚ ክሰርሕ እንተኮይኑ ካበይ ዓሌት ኢኻ ዝበሃል የለን፣ ይሰርሕ ማለት እዩ። እዚ ዓሌታውነት ከ እንታይ እዩ ናቱ ሪዛልት? እንታይ እዩ ኢንድ ፖይንት ናቱ? ናይ ኣዶልፍ ሂትለር ታሪክ ዘይንፈልጥ እንተ ደኣ ኮይና ንእቶሞ ንርኣዮ ናይ ኣዶልፍ ሂትለር። ምኽንያቱ ናይ ኣዶልፍ ሂትለር እንተ ደኣ ርኢናዮ እንታይ ኢና ንዝክር? ስቅያት፣ ቅትለት፣ ጥፍኣት። ኣስታት 6 ሚልዮን ዝኣኽሉ ጂውስ ክቐትል ከሎ እኮ ናተይ ዓሌት ይጸሪ፣ እዚኦም ረሳሓት ዓሌት ካብ ዝብል ኣተሓሳስባ እዩ ማለት እዩ። ዓሌታውነት እንዳሓሰብካ፣ ወገናውነት እንዳሓሰብካ ንዓለምና ኣይ ናይ ቴክኖሎጂ ኢኻ ትሰርሓላ፣ ኣይ ናይ ጽቡቕ ትረአ ነገር ኢኻ ትገብረላ፣ ትገብሮ ነገር የብልካ ማለት እዩ። ስለዚ እንታይ ክንሓስብ ክንክእል ኣለና? ሎሚ መዓልቲ ዓሌታውነት ዝሓስብ ጉጅለ እንተ ኣሎ ኮይኑ ናትካ ምርጫ እዩ ካብዚ ተገሊልካ ህይወትካ ክትልውጥ። ሰብ ድላዩ ክድግፍ ይኽእል፣ ድላዩ ክገብር ይኽእል፣ ንሱ ግን ድዩ ዘድልየካ? ንሓደ ሰብ ንሕብረተሰብ ክትመርሖ እንተ ደኣ ኮይንካ ከ ብዓሌታውነት ወይ ድማ ብፖለቲካ እንተ ኣእምሮኻ መሊእካዮ ዲኻ ክትመርሖ ዘለካ? ንቑሕ ሕብረተሰብ ክትመርሕ እንድሕር ኮይንካ ንስኻ ክትነቅሕ ኣለካ መጀመርታ፣ ንስኻ ክትልወጥ ክትክእል ኣለካ መጀመርታ ማለት እዩ። ስለዚ ካበየናይ ወገን መጺኻ፣ ካበየናይ ዓሌት መጺኻ፣ እንታይ ሃይማኖት ትድግፍ፣ እንታይ ሃይማኖት፣ እዚ ሰብ ኣይገብረናን እዩ። እዚ እንታይ እዩ? ማዕረ ክንደይ ድኽመት ከም ዘለና ጥራይ ዘርእየና ማለት እዩ። ስለዚ እንታይ ክንሓስብ ክንክእል ኣለና? ሓደ ሰብ ወፂኡ ንምስልምና ክፃረፍ መሰል የብሉን። ሓደ ሰብ ወፂኡ ንክርስትና ክፃረፍ መሰል የብሉን። ሓደ ሰብ ድላዩ ክብል መሰል የብሉን። ኩሉ ግዜ ፅቡቕ ብልዒ እንተ ተፈጢሩልካ ኣሎ፣ ፅቡቕ ነገራት እንተ ተፈጢሩልካ ኣሎ ኮይኑ ኣብዚ የእምሮና መዕበይን መስፍሕን እንታይ ኢና ክንጥቀመሉ ዘለና እምበር ኣካላትና ምስ ሓበጠ ብኣካላትና ሓሲብና ክንወፅእ ኣይኮናን ዘለና። ስለዚ we have to be smart ማለት እዩ። ስለዚ እንታይ ክንገብር ኣለና? ነተን ቪድዮታት፣ ነተን ተዛረብኩለን ነጥብታት ኣብኡ ከለኹ ድግም ድግም ከብለን እየ። ትርጉም ናይ ህይወትና እንታይ ምዃኑ ናይ ምፍላጥ ሓላፍነት ኣባና እዩ ዝምርኮስ። ሰብ ዝገብረና ናይ ሰብ ምስ እንሓስብ፣ ብስኒት ምስ እንነብር እዩ። ንህይወትና ትርጉም እንረኽበላ ድማ መዓልታዊ ብምስራሕ ህይወትና ምስ እንልውጥ እዩ። ተጻዋርነት ከነጥፍእ የብልናን። ሰብ ድላዩ ክዛረብ ይኽእል እዩ፣ ብኡ ንዓና ዝውክል ኣይኮነን። ብስኒት ክንነብር ክንክእል ኣለና። ወገናውነት፣ ዓሌታውነት፣ ካልእ ነገራት፣ እዚ ንህይወትና ናብ ዓዘቕቲ ዝሸምም እምበር ንህይወትና ዘርብሕን ዘማዕብልን ኣይኮነን ማለት እዩ። ስለዚ ኣብዛ ቪድዮ እዚኣ ኣስፊሐ ብሓፈሻ ነዚአን ገሊፀየን ኣለኹ። ኣብ ዝመጽእ ቪድዮታት ሓጺር ሓጺር ንህይወትና ከመይ ጌርና ንልውጥ፣ ብኸመይ ንብገስ፣ ናብቲ ዝደለናዮ ዕላማ ኸ ብኸመይ ንበጽሕ ክዛረብ ክፍትን እየ ማለት እዩ። ጽን ኢልኩም ስለ ዝሰማዕኩምኒ ብጣዕሚ የቐንየለይ። ንሎሚ መዓልቲ ኣብዚ ወዲአ ኣለኹ። ሰሰናዩ።